بسم سلاسي بسم آب وولد ومنفس قدوس أهادو أملاك آمين. سلام እግዚአብሔር አምላክ ምስኩላስኩም ይሁን ስድራ እግዚአብሔር አምላክ ከመይውልኩም አን እግዚአብሔር ይመስገን ክብር ይስፋህ መድኃኔዓለም አቦይ ከምታ አነ ጽብቅ ዝውዓልኩ ድማ ጽብቅ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይኑ አሜን። ስንክሳር ዘወርሃ ታሕሳስ ዕለት 9 ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደማ ይረክብ ذكر صادق ለዓለም የሉ ዝኽረ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። እመብርሃን አደይ ልሳን አንደበት ክንኒ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። እንኳዕ ናብ ጻድቃን ሰማዕታት ቅዱስ በአሚን ዓመታዊ ናይ ዕረፍቲ በዓል በሰላም ማብጽሐና ቅዱስ አባ በአሚን ናይ ቤተ ክርስቲያን ታሪክ ዝተጻሕፈ አብራናን ብብርዕን አይኮነን እንታይ ደኣ ከም ቀለም ብናይ ሰማዕታት ደም ከም ብዕር ባዕጽምቶም ከም ብራና ብቆርበቶም እዩ ዝተጻሕፈ ሰማዕታት ንሃይማኖቶም ዝኸፈልዎ ዋጋ ብጣዕሚ ዓብይ እዩ። ስለዚ ድማ ተጋደልቲ ዘብርሁ ከዋኽብቲ ናይ ቤተ ክርስቲያን ሸምዓ ተባሃሉ ንሳቶም እናመኸኹ ንዓለም ስለ ዘብርሁ ብሰማዕትነት ካብ ብሉይ ኪዳን ዝጀመረ ክሳብ ዳግም ምጽአተ ክርስቶስ ዝቕጽል እኳ እንተኾነ ዘመነ ሰማዕታት ዝበሃል ካብ 150 ክሳብ 312 ዓመተ ምህረት ዘሎ ዘመን እዩ። ብፍላይ ግን ካብ 270 ክሳብ 312 ዓመተ ምህረት ዘሎ ዓመታት ብጣዕሚ ዝኸፍአ ስለ ዝነበረ ናይ ክርስቲያን ደም ኣብ ምድሪ ብዙሕ ፈሰሰ። ናይ ሰማዕታት ምስጢሮም ቃል ወንጌል ናይ ጎይታ ስብከትን ህይወትን እምበር ካል አይኮነን። ናይ ቅዱሳን ሰማዕታት መጀመሪያኦም ቅዱስ እስጢፋኖስ ክኸውን ከሎ ፍጻሜኦም ድማ ቅዱስ ጴጥሮስ ሊቀ ጳጳሳት እዩ። ካብ ዓበይቲ ሰማዕታት ድማ ሓደ ቅዱስ በአሚን እዩ። ኣብ ቤተ ክርስቲያን ሰማዕት እንበለ ደም ሴፍ ዝበሃሉ ቅዱሳን ኣለው። ሰማዕት ዘእንበለ ደም ማለት ከም ሰማዕታት ኩሉ መከራ ተቀቢሎም ከይተሰየፉ ከይተቀትሉ ናይ መከራ ዘመን ዝሓለፉ እዮም። ንኣብነት ካብ 318 ሊቃውንቲ መብዛሕትኦም ከምዚ ብዝበለ ህይወት ዝሓለፉ እዮም። ቅዱስ በአሚን ድማ ከምዚ ዓይነት ዜና ህይወት ዘለዎ አቦ እዩ። ጥንተ ነገርኸ ከመዩ እንተበልና ቅዱስ በአሚን ተወሊዱ ዝዓበየ ኣብ ደቡብ ግብጺ ኣብ 300 ክፍለ ዘመን እዩ። እዚ ቅዱስ ካብ ንእስነቱ ክርስትና ዝተምሃረ ስለ ዝነበረ ኩሉ ሰብ ዝፈትዎ ተኣማኒ ሰብ ኮነ። ምንም ሃብታም ሰብ እኳ እንተዘይኮነ ተቆፂሩ ሰሪሑ በታ ዝረኸባ ኣታዊት ጽቡቕ ይሰርሕ ነበረ። ኣብቲ ዘመን ካብ ቅንዕናኡ ዝተለዓለ ምእማንስ ከም በአሚን ይበሃል ነበረ። ብቅንዕናኡ ዝፈተው ኩሎም ይደልይዎ ነበሩ። ኣብቲ ውሽጢ ከተማ ብጣዕሚ ብዙሕ ሃብቲ ዝነበሮም ሰብኣይን ሰበይትን ናብ ቤቶም ወሲዶም መጋቢ ተቆጻጻሪ ገበርዎ። ንጠባዩ መስተረድኡ ግን ሙሉእ ሃብቲ ንብረቶም ኣብ ኢዱ ኣረከብዎ የመሓድረሎም ድማ ነበረ። ክወጹን ከኣቱን ድማ እናረኣይዎ ደስ ይብሎም ነበረ። ንሱ ግን ልቡ ብፍቕሪ ክርስቶስ ዝተመሰጠ ስለ ዝነበረ ነዚ ዓለም ትኹረት ኣይህባን ነበረ። ይጸውምን ይጸልን ደኣ ነበረ እምበር ሓደ መዓልቲ ግን ዋናታት ናይቲ ቤት ሰብኣይን ሰበይትን ምስ መጹ ቤቶም ከም ዝግባእ ተዳልዩ መፍትሒኡ ተቐሚጡ ረኸብዎ። ፈታዊኦም በአሚን ግን የለን ሰንቢዶም እንተደለይዎ ክረኽብዎ ኣይከኣሉን። ኣብ መጨረሻ ግን መኒኑ ናብ ገዳም ምእታው ሰሚዖም ፈጺሞም ሓዘኑ። ካብኡ ክፍለዩ ኣይደልዩን ነበሩ። አልቂሶም ናብ ቤቶም ክምለሱ ክብሉ እታ ሰበይቲ ኣይከውንን ከድና ነምጻዮ ስለ ዝበለት ናብቲ ዝመነነሉ ገዳም ከዶም እናልቀሱ ክምለሰሎም ለመንዎ። ንሱ ግን ንናይ ሰማያዊ መርዓ ስለ ዝተሓጸኹ ካብ ድሕሪ ሕጂ ናይ ክርስቶስ እየበሎም ከም ዘይኮነሎም ምስ ፈለጡ ፈጺሞም እናሓዘኑ ናብ ቤቶም ተመልሱ። ቅዱስ በአሚን ግን ንገዳማዊ ህይወቱ በተጋድሎ ጀመረ። ይጸውም፣ ይጽሊ፣ ይሰግድ፣ ይእዘዝ። በዚ መንገዲ ንስርዓተ ገዳም ኣብ በረኻ ኮይኑ
ክፍጽም ከሎ ኣብ ዓለም በዓል ዲዮቅልጥያኖስ ንክርስቲያን ይቀትሉ ነበሩ ዜና ሰማዕታት ድማ ቀስ እንዳበለ እዚ ቅዱስ ናብ ዘሎ ገዳም በጽሐ ነዚ ነገር መሰምዕ ድማ ደስ በሎ ንሱ ስለ ክርስቶስ ኢልካ ደም መፍሳስን መከራ መቀባልን ካብ ኩሉ ነገር ዝሓሸ ከም ዝኾነ ይፈልጥ ነበረ ቀጺሉ ድማ ናብ ከተማ ኸይዱ ደሙ ንምፍሳስ ወሰነ ኣብኡ ድማ ወተሃደራት ናይ ንጉስ ረኺቦሞ ንጣዖት መታን ክስውእ ኣዘዝዎ ቅዱስ በአሚን ግን መስዋዕቲ ዝግባእ ንጎይታና ኢየሱስ ክርስቶስ ንባህሪ ኣቦኡን ንኣብ ንመንፈስ ቅዱስን እዩ ንፍጡር ኣይስውእን ክብል መለሰሎም በዚ ምክንያት ድማ እቶም ወተሃደራት እናተፈራረቁ ቀጥቀጥዎ ንደሙ ድማ ኣፍሰስዎ ምንም ዘይተለወጠ ምስ ፈለጡ ናብ እስር ቤት ኣተውዎ እሞ ብድሕሪኡ መዓልቲ እናኣውፅኡ ይቅጥቅጥዎ ብእሳት የቃጽልዎ ብዝተፈላለየ መሳቅያት በመከራ የውዕልዎ ነበሩ ንስግን ንክርስቶስ ብዘይካ ምምስጋን ሓንቲ እኳ ኣይምልሰሎምን ነበረ በብዙሕ ሓሰቃዮም እምቢ ምስ በሎም ወሲዶም ኣብ ጸልማት ቤት ዓጸውዎ ኣብኡ ገዲፎሞ ድማ ዓመታት ሓለፉ ንኹሉ በቢግዚኡ ዝሰርሕ ጎይታ ግን ነተን ናይ መከራም ዘመናት ኣሕሊፉ ንዲዮቅልጥያኖስን ንመክስምያኖስን ኣጥፍኦም ኣብ ክንዶም ድማ መፍቀሬ ክርስቶሳውያን ንቅዱስ ቆስጠንጢኖስ አንገሰ ኣብያተ ክርስቲያናት ተሃንጸ ኩሎም ስለ ክርስቶስ ዝተኣስሩ ነፃ ወጹ በዚ ጊዜ ምእመናን መንጽኦም ንቅዱስ ኣባ አሚን ካብ ዝወደቆ ኣተንስእዎ ይግሬታ ኣብቲ ውሽጢ ድማ ንጉስ ቅዱስ ቆስጠንጢኖስ ንዓጽሚ ሰማዕታት ኣኪቡ በቲ መከራ ሓሊፎም ብዕድመ ካብ ዘለው ብምጻእ ዝኽእሉ ኣምጹለይ ስለ ዝበለ ንቅዱስ በአሚን ዝኣመሰሉ 72 ክቡራን ተረኸቡ ካብ ማእከሎም ዓቢ ኣባ ኖብን ኣባ ዘካርያስን ይርከብሉ እዞም ኣበው ነቲ ቅዱስ ንጉስ ባሪኾም ምስ ተመልሱ ቅዱስ በአሚን ናብ እስሙናይ ተጓዒዙ ኣብ በዓቱ ተቐመጠ ኣብኡ ድማ ደቀ መዛሙርቱ በዚሖምሉ እንደገና ንገዳማዊ ህይወቱ ቀጸለ ብኸምዚ ከሎ ድማ ብዙሓት ተኣምራት ሰርሐ ንዱያን ፈወሰ ንመናፍቃን ድማ ብጸለቱ ካብ ኣከባቢኡ ኣርሓቐ ሓደ መዓልቲ ድማ ሰበይቲ ናይሮም ንጉሰ ነገስ ናብኡ መምጽኣ ሰምዐ ደቀ መዛሙርቱ ናብኡ ኣትዮም ኣባ እታ ንግስቲ ትደልየካ ኣላ በልዎ ንሱ ግን ኣነ ምስ ናይ ምድራዊት ንግስቲ እንታይ ኣለኒ ኣይወፅን በሎም ደቀ መዛሙርቱ ግን መሊሶም ኣባ ሕዘነላ ኣብ ውሽጢ መከራ እያ ምስ በልዎ እሺ ኢሉ ወፀ እታ ንግስቲ ምንም ብዙሓት ሰራዊት እንተ ኣኸተለት ክሳዳ ተዓጺፈው ተጎንቢሳ እያ ትኸይድ ዝነበረት ንሱ ድማ ናብ እዝና ጽግዕ ኢሉ ናይ ሕማማ ምስጢር ምስ ነገራ ተገሪማ ናብ ትሕቲ እግሩ ወዲቓ ተማሕፀነት እቲ ነገር ከምዚዩ ቅድሚ 15 ዓመታት ሓደ ዝተባረኸ ዲያቆን ኣብ ኣከባቢ ቤተ መንግስታ ይነብር ነበረ ንሱ ድማ ዮሐንስ ይበሃል ንራእይ ዮሐንስ ቆይሙ ዘወትር የንብበላ ነበረ በዚ ዝቐንኡ ናይ ንጉስ መኳንንት ብሓሶት ንሰበይትኻ ዲያቆን ይቐርባ ኣሎ ክብሉ ንንጉስ ነገርዎ እሞ ንጉስ ድማ እቲ ነገር ሓቂ ስለ ዝመሰሎ ወተሃደራት ንዮሐንስ ብህይወቱ ናብ ባሕሪ ከስጥምዎ ኣዘዘ ነዚ ዝሰምዐት ንግስቲ ንመዓልትታት እናልቀሰት ክሳዳ ብምቕጻሉ ሓመመት እናጸንሐ ድማ ከብዳ ተዓጽፈ ን15 ዓመት ድማ ዘድሕና ስኢና ተንከራተተት ድሓር ግን ሰባት ስለ ናይ ቅዱስ በአሚን ቅድስና ክዛረቡ ሰሚዓ መጸት ንኸምኡ እዩ ቅዱስ በአሚን ንምስጢራ ሕሹኽ ዝበላ ቀጺሉ ድማ ክልተ ጽቡቕ ነገር ኣቕረበላ መጀመርታ ጸሎት ገይሩ ከብዳ መስዳሰሳ ብቕጽበት ድሒና ቅንዕ በለት ካልኣይ ግን እቲ እትፈትውዮ ዝተባረኸ ዲያቆን ዮሐንስ ኣይሞተን መላእኽቲ ካብ ባሕሪ ኣውፂኦም እገሌ ኣብ እትበሃል ደሴት ኣንቢሮሞ በላ ንሳ ድማ ተመሊሳ ብደስታ ንበዓል ቤታ ነገረቶ ንጉስ ድማ ተጣዒሱ ንዮሐንስ ካብ ዘሎ ኣምጾ
أبوون نيرومي لك باباسات جيروم بزحات مصحفتي ترجمة قدس بآمين جن بقدس الناجرو بزا معل تعريفو بزمارة تكبره أملاك قدس بآمين بصلته إمحارنا كاب بتعجزتو يغفلنا كاب برختون يساتفنا آمين تحسات شعته زخبرو عامتاوي ناي قدسان بعالات دما قدس أبا بآمين صادقين سماتن قدستي أرميا قدس زكارياس ورحاوي بعالات دما قدسان سلستو عسرت شمنتو ليقاونتي أبا بورسوماس سورياوي ناي كل منوكسات سوريا أبو زخانة أبونا استنفاسة كريستوس ناي بهير بصان صادقان أبا ملكة صديق زميدا قدس دوسيماس صادق بركته يحضرنا زودقة زنتأبه قال كونه زيما كله كابنا وزودقو بأفا قدسان تقوان ملاكتي تعرمن لي ناي كلهم قدسان بركته يغفلنا كاب فقر قدسان يفلينا آمين. أبونا زب السمايات يتقدس مكاتم ساعة منجستك ويكون فقادك بكبن في السماي كما هو بمدرسي ساعي نزل لألتنا هابينيوم هدق لنا أبسانا وجقاينا كما نهناني نهدق لزعب سلنا إتابع أنك زي السمنسوت الله هننا وبالها أنه كل أكيس مزاكيت منكس هايلو سبات العالم عالم آمين. بسلام قدس جبريل ملاك أوزتي مرام سلام لكي دينجل مهلناكي ودينجل بسقاكي إمك زيوير سبعو سلام لكي بروك جانت مانس وبروك فركرتكي تفاسيف سيت أو ماريام لتتقع ملتا وداسي ملتا موغوس ملتا كل أكزيوير مسلك سأل وصلي مهرة بنتي أنا مهرة كل عالم مهرة مدراقاتي تهاب فكر ولكي إيسس كريستوس كما يسرى لنا هتعوينة تماهي سألناوكي تماهي سألناوكي رانيكي آمين. وسبعت لأكزيوير ولا ولادة دينجل ولا مسكالو كبور آمين آمين ليكون.